مصحف ምሳሌ ምዕራፍ 5 ካብ ፍቕዲ 1 ክሳብ ፍቕዲ 23 ወድየ ምኽሪ ኸተጽንዕ ከናፍርካውን ፍልጠት ምእንቲ ኺሕዛስ ናብ ጥበበይ ኣቕልብ ናብ ምስትውዓለይውን እዝንኻ ኣድንን ከናፍር ኣመንዝራ ሰበይትስ መዓር ወለላ የንጠብጥብ ኣፋ ኸኣ ካብ ዘይቲ ይልስልስ መወዳእተኣ ግና ከም ዕረ መሪር ክልተ ኣፍ ከም ዘለዎ ሴፍ ከዓ በሊሕ እዩ ኣእጋራ ናብ ሞት ይወርዳ ስጉምታ ናብ ሲኦል ይበጽሕ ንመገዲ ህይወት ከይትረኽባስ በካይ ደኣ ኾብላሊት እያ እሞ ኣይትፈልጥን እያ ኣቱም ደቀይ እምበኣርሲ ሕጂ ስምዑኒ ካብ ቃላት ኣፈይ ከዓ ኣይትርሓቑ መገድኻ ካብኣ ኣርሕቕ ናብ ደገ ቤታ ኣይትቕረብ ክብርኻ ንኻልእ ዕድሜኻውን ንጨካን ከይትህብ ብጥሪትካ ኻልኦት ከይጸግቡ ፍረ ድኻምካውን ናብ ቤት ካልእ ከይሓልፍ ኣብ መጠረስታ ነፍሰ ስጋኻ ምስ ተወድኤ ከይተልቅስ እሞ ከመይከ ንተግሳጽ ጸላእክዎ ልበይሲ ንዘለፋ ንዓቆ ስለምንታይከ ድምፂ መምህራነይ ዘይሰማዕኩ ናብቶም ዘስተምህሩንስ ኣእዛነይ ዘየድነንኩ ኣብ ማእከል ማሕበርን ጉባኤን ናብ ክፉእ ዘበለ ኹሉ ንምብጻሕ ቁሩብ ተሪፉኒ ነይሩ ከይትብልሲ መገድኻ ኻብኣ ኣርሕቕ ማይሲ ኻብ ዒለኻ ደኣ ካብቲ ዝፍልፍል ምንጭኻ ደኣ ስተ ምንጭኻ ንወፃኢ ርባታትካስ ናብ ኣደባባይዶ ይፈስስ ኣሎ እዩ ንኣኻ ጥራይ ይኹን ጓኖት ኣይካፈሉኻ ምንጭኻ ይባረኽ በታ ሰበይቲ ንእስነትካ ባህ ይበልካ ፍትውቲ ዋላ ጽብቕቲ ሜዳቑ ትኹነልካ እቲ ኣጥባታ ኹሉ ጊዜ ይዕግብካ ብፍቕራውን ወርትግ ትመሰጥ ኣታ ወደይ ስለምንታይ ጓና ሰበይቲ እተፍቅር ሰበይቲ እማትካስ እተሓቁፍ እምበኣርሲ መገዲ ነፍሲ ወከፍ ሰብ ኣብ ቅድሚ ኣዒንቲ እግዚኣብሔር እዩ ነካይዳውን ንሱ ይምልከቶ እትረሲ ብኣበሳኡ ይሕንኰል በግማድ ሓጢኣቱ ኸዓ ይእሰር ንሱ ሰኣን ተግሳጽ ይመውት በቲ ዓቢ ድንቁርናኡ ኸዓ ይጋገ